ብሰንበት ኣብ ክልል ኦሮምያ ዝተፈጸመ ጃምላዊ ቅትለት ኢድ ህወሓት ኣለዎ ንዝብል ክሲ ምላሽ ህወሓት። ነዚ ክሲ እዚ ምላሽ ምሃብ እውን የሕፍር እዩ። ኣብ ኦሮምያ ጥራሕ ከይመስለካ፣ ኣብ ቤንሻንጉል፣ ኣብ ደቡብ ጉራ ፈርዳ ኣምሓሩ ዝቕተሉ ብጣዕሚ ዘሰክፍ ስራሕ ተሰሪሑ። ኣብ ምዕራብ ወለጋ ካብ ዝተፈጸመ ቅትለት ብህይወት ዘምለጠት ናይ ዓይኒ ምስክር። እዛው ነበርኩኝ። ኣብኡ እየ ነይረ። ኣነማ ቤተሰበይ እየ ስኢነ። ንኣኼባ ኣብ ዝኸድናሉ መዓልቲ ወዲኦምና። ኣብ ካናዳ ሬሳ ወዲ 15 ዓመት ኤርትራዊ ኣብ ራህያ ጥሒሉ ተረኺቡ። ከምኡ እውን ፕሬዚደንታዊ ምርጫ ኣሜሪካ ዝድህስስ ትሕዝቶ ምስ ሓጸርቲ ዜናታት እዚ ዕለት ኣለና። ሃይሉ ሳህለ ክትከታተሉ ንዓድመኩም። ካብ ቀዳም 24 ጥቅምቲ 2020 ጀሚሩ ሃለዋቱ ተሳኢኑ ክድለይ ዝጸንሐ ወዲ 15 ዓመት ኤርትራዊ ሞይቱ ተረኺቡ። ንሰሙን መመላእታ ክድለይ ዝጸንሐ ሴም ዘርእዝጊ ብዓርቢ ኣብ ጥቓ ካብ ቶሮንቶ ውጽእ ኢሉ ኣብ ዝርከብ ቀላይ ኣስከሬን ድሕሪ ምርካቡ መንነቱ ናይ ምንጻር ምርመራ እዩ ክካየድ ጸኒሑ። ካሕሳይ ተወልደ ብርሃን ተወሳኺ ኣለዎ። ኣብ ካናዳ ከባቢ ቶሮንቶ ብራድፎርድ ኣብ ዝበሃል ስፍራ ኣብ ዝርከብ ቀላይ ዝተረኽበ ሬሳ ናይቲ ኣብ 24 ጥቅምቲ ካብ ገዝኡ ዝጠፍአ ወዲ 15 ዓመት ሴም ዘርእዝጊ ምዃኑ ትማሊ ፖሊስ ናይቲ ከባቢ ኣብ ዘውጽኦ ጋዜጣዊ መግለጺ ሓቢሩ። ብመሰረት ውጽኢት ምርመራ ናይቲ ሬሳ ጠንቂ ሞት ናይቲ ግዳይ ምጥሓል ከም ዝኾነ ብምሕባር ፖሊስ ሳውት ሲምኮ ተወሳኺ ምርመራ ይገብር ምህላው ገሊጹ። ሴም ዘርእዝጊ ቀዳም 24 ጥቅምቲ 2020 ካብ ገዝኡ ከም ዝጠፍአን ሰዓት 11:30 ድሕሪ ቀትሪ ሓበሬታ ከም ዝበጽሖን ዝሓበረ ፖሊስ፣ ሴም ኣብ ተመሳሳሊ መዓልቲ ሰዓት 7:45 ናይ ንግሆ ካብ ገዝኡ ከም ዝወጸ ገሊጹ። ፖሊስ ድሕሪ ምጥፋእ ሴም ዘርእዝጊ ሰሙን መመላእታ ኣብ ዝተፈላለዩ ቦታታት ድልያ ከካይድ ከም ዝጸንሐ እውን ኣብቲ ዘውጽኦ መግለጺ ጠቒሱ። ኣብ ናይ ፌስቡክ ገጽ ኣብ ዝለጠፎ ናይ ቪድዮ መልእኽቲ፣ ኣቦን ሓፍትን እቲ ወዲ 15 ዓመት ብህይወት እንተሎ ሃለዋቱ ከፍልጦምን ናብ ገዝኡ ክምለስን ብምጽዋዕ ነፍቅረካ ኢና ክብሉ ተሰሚዖም። ነበርቲ እቲ ከባቢ ኣብ ዝሓለፈ ቀዳመ ሰንበት ንዝኽሪ እቲ ኮተቴ መንእሰይ ሽምዓ ብምውላዕ ዝኽሪ ኣካይዶምሉ። ብዓርቢ 30 ጥቅምቲ 2020 ኣብ ሓደ ራህያ ሬሳ ናይ ሓደ ወዲ ከም ዝረኸበን ናይ ሴም እንተኾይኑ ውጽኢት ምርመራ ክጽበይ ዝጸንሐን ፖሊስ እቲ ኣስክሬን ናይ ሴም ዘርእዝጊ ምዃኑ ከም ዝረጋገጸ ኣፍሊጡ። ገለ ወሃብቲ ርእይቶ ከም ዝብልዎ ጃኬቱ ምውጽኡን ጫምኡ ኣብ ደንደስ ናይቲ ራህያ ምርካቡን ካልእ ጠንቂ ክህልዎ ከም ዝኽእልን ፖሊስ ብዕቱብ መርመራ ክቕጽልን ጸዊዖም። ብዙሓት ካልኦት እውን ብሞት እቲ መንእሰይ ከም ዝሓዘኑ ይገልጹ ኣለዉ። እታ ስድራ ቤት ቅድሚ 2 ዓመት ብስደት ናብ ካናዳ ከም ዝኣተወት ፖሊስ ሓቢሩ። ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ትማሊ ኣብ ዝሃቦ መግለጺ፣ ክልሉ ናይ ኲናት ስግኣት ገጢምዎ ከም ዘሎ ህዝቢ ድሉው ክኸውንን ዝገልጽ ሓበሬታ ምሃቡ ዝዝከር እዩ። ነዚ መግለጺ ክህብ ዝደረኾ ኩነታት እንታይ እዩ ዝብልን ካልእን ወኪልና ግርማይ ገብሩ ንኣባል ፈጻሚ ስራሕ ውድብ ህወሓት ኣቶ ጌታቸው ረዳ ኣዘራሪብዎ ኣሎ። ዝሓለፉ ክልተ ሰለስተ ዓመት ዳርጋ ዝኣክል መንገዲ ናይ ምዕጻው፣ ኩሉ ዓይነት ትግራይ ጸበባ ንምፍጣር ዝግበር ምንቅስቃሳት፣ ኣብዚ ትግራይ ዓበይቲ ሽግራት ንምፍጣር ዝግበር ምንቅስቃሳት ብስፍሓት ይካየድ ነይሩ። እዚ ኩሉ ክኢልና መጺና። ኣብዚ ቀረባ ግን እቲ ኣብይ ኣሕመድን ጉጅለኦም ዝደልዮ መንገዲ ከም ዘይንኸይድ ምስ ተፈለጠ፣ ምርጫ ክናውሕ ደልዮም፣ መናዊሖም ብሕገ ወጥ መንገዲ ናይ ሓደ ሰብኣይ ውልቀ መላኽነት ዘረጋገጸ ስርዓት ተጣይሹ በደባባይ ስራሕ ጀሚሮም። ኣይተቐበልናዮን፣ መረጻ ገይርና። ስለዚ ሽዑ ይፍክሩ ነይሮም፣ መረጻ ተገይርኩም ሓደ ነገር ክንገብረኩም ኢና ዝብል። ድሕሪኡ ሓሳቦም እናቐየሩ፣ ሓሳቦም እኳ ኣይቀየሩን፣ ግን ያው ከም ዘይከኣል እናፈለጡ መጺኦም። ሕዚ ግን በደባባይ በጀት ምቕናስ፣ ናይ ሴፍቲ ኔት ዝበላ ዝምልከተና እዩ። በጀት ባዕልና ዝኣከብናዮ ገንዘብ እዩ ናብ ፌደራል መንግስቲ ኣትዩ፣ ደሓር ተመሊሱ ዝመጸና። እዚ እውን ገይሮም። ሕዚ ንኢንቨስትመንት፣ ንቱሪዝም ገለ ዝመጽእ ዝኾነ ይኹን ወጻእተኛ ካብ ኣዲስ ኣበባ ዝኣትየሉ ዕድል እውን ምኽልኻል። ሕሉፍ ሓሊፉ ግን ድሕሪ መስከረም 25 ሕጋዊ ስልጣን ከም ዘይብሎም እናፈለጡ፣ ናይ ኣስመላሽ ኮሚቴ ኣጀንዳ ከፈጽም ዝኽእል ሓድሽ እዝ ጣይሽና ኢሎም፣ ሓደሽቲ ኣመራርሓታት መዲብና ኢሎም፣ ሰሜን ምዕራብ እዝ ዝብል እንታይ ስሙ ፈጢሮም፣ እቲ ምስ ሻዕብያ ዝጀመሮ ናይ ክባ ስራሕ ናብ ዝለዓለ ብርኪ ዘብጽሕሉ ኩነታት ተፈጢሩ። ሕዚ ኣብይ ኣሕመድን ጉጅለኡን ብሓይሊ እውን ስጉምቲ ክንወስድ ኢና እናበሉ ብኣደባባይ ዝጀሃሩሉ ብርኪ ኢና መጺና። ስለዚ እዚ ቅድሚ ሕዚ ዝነበረ እዩ፣ ሓድሽ ነገር ኣይኮነን። ሕዚ ብዕሊ ምዝራብ ምጅማሮም ተዘይኮይኑ ሓድሽ ነገር ተገይሩ ክውሰድ ኣይኽእልን። ግን ብኣንጻሩ ድማ መንግስቲ ትግራይ ተንኳያይ ወይ ድማ እዚ ተኽተዃይ ዝኾነ ናብ ኲናት ዝደፍእ መግለጽታት ምሃብ ዘምስሉ ነገራት እውን ንዕዘብ ኣለና ዝብሉ ወገናት ኣለዉ። እንታይ ዓይነት ተኽተዃይ መግለጺ ዝበሃል ማለት እቲ ዝስምዐና ንገልጽ። ክንዋጋእ ኢና ዝብል እስካዕ ሕዚ የብልናን እኮ። ተመጺኦምና ዓርስና ንከላኸል ኢና። በደባባይ እዮም ዝዛረቡ እኮ። ምንም ዘሰክፍ ነገር የብሎም ንሶም። ንሕና ንምንታይ ክንስከፍ ድሌት ከም ዘለዎም እዩ ዘይርድኣኒ። እወ፣ ብፍላይ ነዚ ናይ ምክትል ሓላፊ ናይ ሰሜን እዝ ምስጓግ ዓሌታዊ እዩ ዝብል ኣሎ። ናይ ሰሜን እዝ ኣዘዝቲ ክመፁ የብሎምን ትብልሉ ዘለኹም ምኽንያት እንታይ እዩ? መስከረም 25 መንግስቲ ሓድሽ ነገር ክውስን ይኽእል ኢና ኢልና። መከላከያ ሰራዊት ስራሑ ክሰርሕ ግድን እዩ። ስራሑ ክሰርሕ፣ ናይ ኤርትራ ወራር ተልዩ፣ ናይ ገለ ተልዩ፣ ብዙ ክከላኸል ብሕገ መንግስታዊ ግቡእ እዩ። ሰሜን እዚ ድሕሪ መስከረም 25 ምትዕርራይ ክንገብር ኢና ኢሎም ናይ ኣስመላሽ ኮሚቴ ቴሪቶሪ ንሓደ እዚ ክንህቦ ኢና ኢሎም፣ ኣይንቕበልን ኢና ኢልና። So it has nothing to do with ናይ ጀማል መንነት። ሽዑ ከተሓባብር ዝመፅእ ሞላ ሃይለማርያም ዝበሃል ትግራዋይ ነይሩ። ሞላ እውን እንተዝመፅእ ምሰጎግናዮ ወይ ምኣሰርናዮ። ምንም ዘጠራጥር ነገር የብሉን። ምንም ዘሰክፍ ነገር የብልናን ኣብዚ። ኣብ ክልል ኦሮሚያ ንዝበፅሐ ጅምላዊ ቅትለት ኢድ ህወሓት ኣሎ ዝብል ክሲ ኣሎ። ነዚ ክሲ እዚ ምላሽ ምሃብ እውን የሕፍር እዩ። ኣብ ኦሮሚያ ጥራሕ ከይመስለካ፣ ኣብ ቤንሻንጉል፣ ኣብ ደቡብ ጉራ ፈርዳ ኣምሓሩ ዝቕተሉ ብጣዕሚ ዘሰክፍ ስራሕ ተሰሪሑ እዩ። ናይ ትምክሕቲ ወከልቲ ኣምሓራ እናሃገሩ፣ ኣምሓራ ናብ ሞትን ናብ ድከትን እናእተው ፖለቲካል መኽሰብ ክረኽቡ ዝንቀሳቐሱ ሰባት ናይ ኣብይ ኣሕመድ መሳርሕቲ ኮይኖም እዮም። ስለዚ ብኡ ደረጃ እዩ ክረአ ዝግብኦ። TPLF ናይ ብሓቂ ናይ ምግጣም ኣብይ ናይ ምልጋስ ድሌት ኣዲስ ኣበባ ከይድካ ተዝህልዎ ህፃናት ዝቐትለሉ ምኽንያት የለን። ቀጥታ ኣዲስ ኣበባ ደው ዘብል እኮ ሓይሊ የለን። ሕዚ ተሓሲብካ እዩ። ከምኡ ክሕሰብ እውን የብሉን። ሕዚ ድማ ሓፀርቲ ዜናታት እዚ ዕለት ከቕርበልኩም። ሕብረት ኣፍሪቃ ኩሎም ወገናት ጎንፂ ካብ ዘጓህሩ ተግባራት ክቁጠቡ ተሓሳሲቡ። ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ መህመት በቲ ኣብ ክልል ኦሮሚያ ዝተፈጸመ መጥቃዕትን ዘጋጠመ ሞት ንጹሃን ዜጋታት ኮኒኑ ኣሎ። እቲ ሕብረት ኣብ ዘውፅኦ መግለጺ መንግስቲ ነቲ መጥቃዕቲ ዝፈጸሙ ጉጅለታት ተሓተትቲ ክገብር ዝጸውዐ ኮይኑ ኣብቲ ሃገር ዝፍጠር ጎንፂ ንምህዳእ ጻዕሪ ምግባር ከም ዘድልይን ንኹሉ ዘሳትፍን ናብ ብሔራዊ ዕርቂ ዝወስድን ዘተ ፖለቲከኛታት ክካየድ ከም ዘለዎን ገሊጹ። ብገበን ግብረ ራዕዲ ዝተኸሰሱ ፖለቲከኛታት ጃዋር መሓመድን በቀለ ገርባን ስግኣት ውሕስነት ኣለና ብምባል ካብ ቤት ፍርዲ ተሪፎም። ላዕለዋይ ቤት ፍርዲ ኢትዮጵያ ኣብ ጉዳይ እገዳ ንብረት ናይዞም ተኸሰስቲ ውሳነ ንምሃብ ንሎሚ መዓልቲ ቆጸራ ሂቡ እኳ እንተነበረ ክልቲኦም ግን ኣብ ቤት ፍርዲ ኣይቀረቡን። እቲ ቤት ፍርዲ ንምንታይ ከም ዘይቀረቡ ብምሕታቱ ድማ ምምሕዳር እቲ ቤት ማእሰርቲ ተኸሰስቲ ስግኣት ውሕስነት ኣለና ብዝብል ምኽንያት ከም ዘይቀረቡ ነቲ ቤት ፍርዲ ኣፍሊጡ። ፕሬዚደንት ኣይቨሪ ኮስት ኣላሳን ኦታራ ተነሓናሕቲ ውድባት ፖለቲካ እታ ሃገር ከይወዳደሩ ኣብ ዝኣደመሉ ኣካታዓይ ፕሬዚደንታዊ ምርጫ ንሳልሳይ እብረ ተዓዊቱ። እቲ ፕሬዚደንት ካብ ሓፈሻዊ ድምፂ መረጻ 94 ሚእታዊት ከም ዝረኸበ ድማ ኮሚሽን መረጻ እታ ሃገር ዕላው ገይሩ ኣሎ። ቀንዲ ተቃወምቲ ውድባት ኣይቨሪ ኮስት ሓድሽ መረጻ ዘዋህድ መሰጋገሪ መንግስቲ ከም ዘጣይሹ ትማሊ ሶኒ ገሊጾም ነይሮም። ደቂ ኣንስትዮ ሰብ ሞያ መራኸቢ ሓፋሽ ማላዊ ኣብታ ሃገር ብፍላይ ኣብ ልዕሊ ህጻናት ዝፍጸም ጾታዊ ግህሰት እናወሰኸ ብምምጽኡ ተቃውሞ ይስማዓ ኣለዋ። ኣብ ክልተ ከተማታት ኣብ ዘካየድኦም ሰልፍታት ተቃውሞ ድማ እቲ ዝፍጸም ጾታዊ ምዕማጽ እናወሰኸ ብምምጽኡ ኣብ ልዕሊ ነቲ ገበን ዝፍጽሙ ሰባት ናይ ዕድመ ልክዕ ማእሰርቲ ክፍረድ ጸዊዐን። ኣብታ ሃገር ኣብ ልዕሊ ደቂ ኣንስትዮን ጎራዙን ዝፍጸም ጾታዊ ግህሰት እናወሰኸ ዝመጽእ ዘሎ ኮይኑ ካብ ሚያዝያ ክሳብ ሰነ 2020 ጥራይ ልዕሊ 400 ጥርዓናት ግህሰት ናብ ፖሊስ ቀሪቡ። ፖሊስ ክልል ኦሮሚያ በቲ ኣብ ዝሓለፈ ሰንበት ኣብ ምዕራብ ወለጋ ዝተፈጸመ መጥቃዕቲ 32 ሰባት ከም ዝሞቱ ክሕብር ከሎ መሰኻኽር ዓይኒ ብወገኖም እንተወሓደ 54 ከም ዝበጽሑ ይዛረቡ። ኮሚሽነር ፖሊስ ኦሮሚያ ኣራርሳ መርዳሳ ንሃገራዊ ቴሌቪዥን ከም ዝገለጾ ብሰንበት ኣብ ዝተፈጸመ መጥቃዕቲ ዝተቐትሉ ንጹሃን ዜጋታት 32 እዮም። ኮሚሽን ሰብኣዊ መሰላት ኢትዮጵያ ብወገኑ ነቲ ኮሚሽን ፖሊስ ኦሮሚያ ዘቐመጦ ቁጽሪ ብምጥቃስ እንተኾነ ብዝሒ ግዳያት ክውስኽ ከም ዝኽእል ይሕብር። ካብቲ መጥቃዕቲ ዝተረፉ ሰባት እቲ ዝነበረ ኩነታት ንቢቢሲ ከምዚ ኢሎም። ኣነ ባዕለይ ኣብቲ ኣኼባ ነይረ። ምኽክር እዩ፣ ተኣከቡ ኢሎምና። ንምንታይ ኢኹም ኣብዚ ዘለኹም? ትኸዱ ዲኹም ኣይትኸዱን ኢሎምና። ንሕና ድማ ኪዱ እንተኢልኩምና ንኸይድ፣ ተቐመጡ እንተኢልኩምና ንቕመጥ። ሓረስቶት ኢና፣ ንፈልጦ ነገር የለን ኢልናዮም። ብዙርያ መትረየስን ብረትን ጸሚዶም ተኹሲ ከፊቶም። ስለ ነብሲ ኢሎም ንዝለመኑ ሽማግለታት ድማ ዞር በሉ ኢሎሞም። ኣብ ዝባን እቲ ኩለጥ ዝበለ ህዝቢ ድማ ጠያይት ተዝኒቦም። ሰብ ናብ መሬት ወዲቑ። ደሓር ዝሞተ ሞይቱ፣ ዝተረፈ ኺዱ ካብዚ ኢሎምና። ሽዑ ብዘይውነና ተበታቲንና። ካብኡ ንግሆ ፍሉይ ሓይሊ ምስ መጸ ነቶም ዝሞቱ ኣሪና ቀቢርናዮም። ኣነ ንባዕለይ ልዕሊ 50 ሬሳ ርእየ እየ። በብኸባቢኡ ዝወደቐ ግን ኣይፈልጥን። ብድሕሪኡ ኣብ ሜዳ ኢና ወዲቕና ዘለና። ጠያቒ ዘይብልና ብጥሜት ንውዳእ ኣለና። ሜዳ ላይ ወድቀናል። ወድቀንም እንዲህ ያለ የለም። እራብ እያለቅን ነው ያለነው። አዎ፣ እዛው ነበርኩኝ። እኔም ኣብኡ እየ ነይረ። ኣነማ ቤተሰበይ እየ ስኢነ። ዝዓበናን ዝነኣስናን ኣኼባ ኢሎም ኣኪቦምና። ንኣኼባ ኣብ ዝኸድናሉ መዓልቲ ወዲኦምና። ኣቦይ፣ ዓሚ ዘመርዐኽዋ ጓለይን ኣቦኡ ንሰብኣይ ጓለይን ሞይቶም። ኣብ ልዕሊ እታ መርዓት ወዲቐ። ናታ ደም ናብ ዝባነይ ፈሲሱ። ሰብ ምስ ሞተ ገዲፎምና ከይዶም። ኣነ ድማ ገዲፈያ ተላዒለ። 15 ዓመታ እያ። ዓሚ እየ ኣመርዕየያ። ትማሊ ናብዚ ማእኸል ምስ ኣከቡና ብዘይ እኽለ ማይ ኣለና። በብኸባቢኡ ዝሞቱ ድማ እናምጽኡ ይቐብርዎም ኣለዉ። ህጻናት ግና ብጥሜት ይውድኡ ኣለዉ። እቶም ህጻናት ከም ዝሞቱ ቁጸርዎም። ሳልሳይ መዓልቶም እኽሊ ኣይጠዓሙን። እቶም ዕጡቓት ብዝፈጸምዎ መጥቃዕቲ ተወለድቲ ኦሮሞን ኣምሓራን ከም ዝሞቱ ዝገልጽ ኣመሓዳሪ ወረዳ ጉሊሶ ኣቶ ዳግም መልካሙ ብወገኑ፣ ኣመሓደርቲ እቲ ቀበሌ እውን ክቕተሉ ይድለዩ ስለ ዝነበሩ ካብቲ ከባቢ ሃዲሞም ምንባሮም ተዛሪቡ። በቲ መጥቃዕቲ ተወለድቲ ኣምሓራ ጥራይ ኣይኮኑን ተቐቲሎም፣ ተወለድቲ ኦሮሞ እውን ተቐቲሎም እዮም። ኣብቲ ከባቢ ኩሎም ተሓናፊጾም እዮም ዝነብሩ። በቲ መጥቃዕቲ ተወለድቲ ክልቲኡ ብሄር እዮም ተቐቲሎም። ኣመሓደርቲ ናይታ ቀበሌ እውን ክቕተሉ ይድለዩ ስለ ዝነበሩ ካብቲ ከባቢ ሃዲሞም ወጺኦም እዮም። ሕዚ እቲ ዝተፈናቐለ ህዝቢ ናብ ከባቢኡ ንምምላስ ይስራሕ ኣሎ። ዲላ ኣብ እትበሃል ከተማ እዮም ተዓቒቦም ዘለዉ። ዝሞቱ ኣብ ምቕባርን ዝተጎድኡ ምሕካምን ኢና ንርከብ። ሓይልታት ጸጥታ መንግስቲ ድማ ኣብ ልዕሊ እቶም መጥቃዕቲ ዝፈጸሙ ሰባት ስጉምቲ ይወስዱ ኣለዉ። እቶም ዕጡቓት ነቲ መጥቃዕቲ ዝፈጸሙ መከላኸሊ ሰራዊት ኢትዮጵያ ነቲ ከባቢ ገዲፉ ምስ ወጸ ከም ዝኾነ እዮም እቶም ነበርቲ ዝዛረቡ። እቲ ኣመሓዳሪ ወረዳ ሰራዊት ኢትዮጵያ ንምንታይ ነቲ ከባቢ ገዲፉ ወጺኡ ኢልና ንዘቕረብናሉ ሕቶ ዝፈልጦ ነገር የለን፣ ነቲ ሰራዊት ሕተቱ ብምባል መሊሱ። ኣብዚ ጉዳይ ካብ ኣዘዝቲ ሰራዊት ምክልኻል ኢትዮጵያ ምላሽ ንምርካብ ዝገበርናዮ ጻዕሪ ኣይሰመረን። ኣሜሪካውያን ንዝቕጽል 4 ዓመታት ዝመርሖም ፕሬዚደንት ንምምራጽ ድምጾም ምሃብ ካብ ዝጅምሩ መዓልትታት ተቖጺሮም እኳ እንተሃለወ፣ ሎሚ ድማ ናይ መወዳእታ መዓልቲ እዩ። ኣብቲ መረጻ ወከልቲ ሰልፍታት ሪፐብሊካንን ዴሞክራትን ዝኾኑ ዶናልድ ትራምፕን ጆ ባይደንን ቀንዲ ተወዳደርቲ እዮም። ውጽኢት እዚ መረጻ ዳርጋ መላእ ዓለም ብሃንቀውታ ዝጽበዮ እዩ። መራኸቢ ብዙሃን ኣብ ናይ ጽባሕ ረቡዕ ዜናታተን እንታይ ትሕዝቶ ክህልወን ይኽእል ሰለስተ ተኽእሎታት ክንድህስስ ኢና። ካሕሳይ ተወልደብርሃን ኣብ ስቱድዮ ምሳይ ኣሎ። የቐንየለይ ሃይሉ። እቲ ሓደ ጆ ባይደን ብቐሊሉ ተዓዊቱ ዝብል እዩ ክኸውን ዝኽእል። ኣብ ዝሓለፈ ምርጫ 2016 ብመሰረት ዝተኻየደ ናይ ቅድመ ምርጫ ትንበያ ማለት ፖሊን ተወዳዳሪት ዴሞክራት ዝነበረት ሂላሪ ክሊንተን ክትዕወት እያ ተባሂሉ እኳ እንተነበረ፣ ናይ መወዳእታ ውጽኢት ግና ኣንጻር እቲ ትጽቢት እዩ ኮይኑ። ናይዚ ዓመት ትንበያ ግን ካብ ሕሉፍ ዝተፈለየ ክኸውን እዩ ዝብሉ ኣለዉ። ዘይከምቲ ዝሓለፈ ናይ ቅድመ ምርጫ ትንበያ ኣመታት፣ ሓቀኛ ውጽኢት ናይቲ ምርጫ እዩ ክነግረና ክኢሉ። ባይደን ተዓዊቱ ኣሎ ዝብል ክኸውን ይኽእል። ካልኣይ፣ ፕሬዚደንት ትራምፕ ብዘሰንብድ ውጽኢት ተዓዊቱ ዝብል ዜና ክንሰምዕ ንኽእል ኢና። ስለምንታይ እንተኢልና፣ እቲ ትንበያ ካልእ፣ እቲ ውጽኢት ድማ ካልእ ክኸውን ስለ ዝኽእል። መራኸብቲ ሓፋሽ ኣሜሪካ ትራምፕ ኣብቲ መረጻ እንተተዓዊቱ፣ ሕጂ እውን እቲ ቅድመ ትንበያ ስሕተት ነይርዎ ምባሎም ኣይተርፍን። ትራምፕ ኣብ ግዝኣታት ፍሎሪዳ፣ ፔንስልቫንያን ክዕወት እንተኽኢሉ፣ እቲ ውድድር ንጆ ባይደን ክኸብዶ እዩ። እቲ ሳልሳይ ዜና ግን ምናልባት ጆ ባይደን ነቲ ቅድመ ትንበያ ሓሊፉ ብሰፊሕ ኣፈላላይ ተዓዊቱ ዝብል ክኸውን ይኽእል። እቲ ውጽኢት ከምዚ እንተኾይኑ ድማ ትራምፕ ብምኽንያት ኮሮና ቫይረስ እዩ ተሳዒሩ ክበሃል እዩ። ኣብ ምርጫ 2016 ትራምፕ ሓጹር ሜክሲኮ ክሃንጽ እየ፣ እስላም ስደተኛታት ክኽልክል እየ፣ ኣብ ንግዲ ወጻኢ እውን ስጉምቲ ክወስድ እየ ዝብል ግሉጽ መርገጺ ሒዙ እዩ ቀሪቡ። ሕጂ ግን ወላ ሓደ ዝጭበጥ መደብ የብሉን። እዚ ንጆ ባይደን ዘይተጸበዮ ሽሻይ ክኸውን ይኽእል እዩ። ብዝኾነ ጽባሕ ኣዲኡ ክትወልድ እያ። የመስግነካ ካሕሳይ። ዝኸበርኩም ሰማዕትና፣ ንሎሚ ዝበልናዮም መደባት እዚኦም ነይሮም። ጽባሕ ብተመሳሳሊ ሰዓትን ዝተፈለየ ትሕዝቶን ክንራኸብ ኢና። ሰላም።